ሰላም፣ ከመይ ትኾኑ? ናብ ቻናለይ እንኳዕ ብሰላም መጻኹም። ናይ ሎማዓንቲ ዘርእየኩም ቱቶርያል ከመይ ጌርና ብኮንትሮል ፓነል ተጠቒምና ዩዘር ኣካውንት ክንፈጥር ንኽእል፣ ክንድልት ንኽእል ዝብል እየ ከርእየኩም ማለት እዩ። ስለዚ ስታርት ትቐጡ፣ ካብኡ ኮንትሮል ፓነል ኢልኩም ሰርች ግበሩ። ስለዚ ኮንትሮል ፓነል ኣብ ባዕሉ ክሊክ ግበሩ። ኣብዚ እንታይ ኣሎ? ዩዘር ኣካውንት ዝብል ኣሎ። እዚኣ ግን ካታጎሪ ምዃና ቸክ ግበሩ ኢኹም። ካታጎሪ እዚኣ ዩዘር ኣካውንትስ፣ ካብኡ ሪሙቭ ዩዘር ኣካውንትስ ኣብ ዝብል፣ ካብኡ ኣብዚኣ ኣድ ኒው ዩዘር፣ እዚ ክድምስዎ ትኾንኩም እዚኣ ኣድ ኒው ዩዘር ትብል ማለት እዩ። ስለዚ ከምዚ ዓይነት ምስሊ ክበኩም እዩ። ካብኡ ኣድ ሳምዋን ኤልስ ቱ ዚስ ፒሲ ዝብል ማለት ከምዚ ምስሊ ምስ ሃበኩም ኣድ ሳምዋን ኤልስ ቱ ዚስ ፒሲ ዝብል። እሺ፣ ንጸበዮ ንእሽተይ ዝተወሰነ ግዜ። ካብኡ ዩዘር ኔም ነእቱ ማለት እዩ። ሮዌል ዝብል ኣይነበረንን፣ ሮዌል ክኸፍት እየ። ሓድሽ ፓስዋርድ እዩ። እሺ። ካብኡ ፓስዋርድ ሂንት ምግባር ትኽእሉ ኢኹም፣ ተሊኹም ምግዳፍ ይከኣል እዩ። መዘኻኸሪ ስለ ዝኾነ ግን ፓስዋርድ ባዕሉ ዘይኮንኩም ትደግምዎ ከዘኻኽረኩም ዝኽእል ማለት እዩ። ገይረ ኣለኹ። ካብኡ ኔክስት ትብልዎ። ስለዚ ሮዌል ዝበሃል ኣካውንት ከፊትኩም ኣለኹም። ናብዚ ብምእታው ቼንጅ ኣካውንት ታይፕ ትብልዎ። ክንደይ ዓይነት ይኔና? ሓደ ገስት ኣሎ፣ ስታንዳርድ ወይ ሎካል ዩዘር እና ኣድሚኒስትራተር ኣለና። ስለዚ ኣድሚኒስትራተር እንድሕር ጌርኩም ምኾንኩም ሶፍትዌር ክትጽዕኑ፣ ካልኦት ክትገብሩ ብዘይ ምንም ጸገም ትሰርሑ ማለት። ስታንዳርድ ዩዘር ተኾይኑ ግን ሶፍትዌር ክትጽዕኑ ተለኹም በተለይ ኣድሚኒስትራተር ዝሓተሉ ግዜ ስለ ዘሎ፣ ስለዚ ኣድሚኒስትራተር፣ ሎካል ተደሊኹም ሎካል ዝብል ማለት እዩ። ስለዚ ኣድሚኒስትራተር ትመርጹ፣ ኦኬ ትብልዎ ማለት እዩ። ስለዚ ዩዘር ከፊተ ኣለኹ፣ እዚ ንዕጸዎ። ከም እንደገና ክፈትዎ፣ ሪሙቭ ዩዘር ኣካውንት በልዎ እሞ ረእይዎ። ሮቤል፣ ሕጂ ኣብኡ ኾንኩም እንታይ ምግባር ትኽእሉ ኢኹም? ረእይዎ። ቼንጅ ዘ ኣካውንት ኔም፣ ቼንጅ ዘ ፓስወርድ፣ ቼንጅ ዘ ኣካውንት ታይፕ፣ ዲሊት ዘ ኣካውንት፣ ማኔጅ ኣናዘር ኣካውንት። ማኔጅ ኣናዘር ኣካውንት ኮይኑ ካሊእ ሓድሽ ክትፈጥሩ እዩ። ዲሊት ተኾይኑ እዚ ክትድልትዎ ማለት እዩ። ኣካውንት ታይፕ እንተልኩም ድማ ኣድሚኒስትራተር እና ሎካል ወይ ድማ እዚ ስታንዳርድ ዩዘር ዝበሃል ንሱ ንምዃኑ እዩ። ቼንጅ ፓስዋርድ ሓድሽ ፓስዋርድ ምግባር እዩ። ቼንጅ ኣካውንት ኔም ከዓ ሽም ካሊእ ምቕያር ማለት እዩ። እዚኣቶም ስራሕ ትኽእሉ እዮም። ስለዚ ሽም ንቐይር፣ ሓድሽ ክገብረሉ እየ፣ ኣማኑኤል ክብሎ እየ። ስለዚ ቼንጅ ኔም ማለት እዩ። ስለዚ ሮዌል ነበረ ናብ ኣማኑኤል ተቐይሩ ኣሎ ማለት እዩ። ስለዚ ናይ ሎማዓንቲ ቱቶርያል እዚኣ ትመስል። ከምዚ ጌርኩም ምኽፋት ትኽእሉ ኢኹም። ስለዚ ኣብዚኣ ግን ክትጥንቀቑ ዘለኩም ኩሉ ግዜ ብኣድሚኒስትራተር ተትኸፍትዎ ይምረጽ። ምኽንያቱ ደስታኹም ስራሕ ምስራሕ ትኽእሉ ኢኹም፣ ሶፍትዌር ምጽዓን ትኽእሉ ኢኹም። ሲኤምዲ ክትከፍቱ ከለኹም ኣድሚኒስትራተር እውን ናይ ባዕልኹም ፓስዋርድ ኣእቲኹም ክትጥቀሙ ትኽእሉ ኢኹም። ተዘይኮይኑ ናይቲ ኣድሚን ፓስዋርድ ስለ ዝሓተኩም ፓስዋርድ ዘይትፈልጥዎ ትኾንኩም ከብለኩም ስለ ዝኽእል ብባዕልኹም ከም ኣድሚኒስትራተር ፓስዋርድ ክፈትዎ ኢኹም። ስለዚ እንድሕር ፈቲኹም ምዃንኩም ላይክ ግበሩ፣ ሳብስክራይብ ምግባር ከይትርስዑ። ሳብስክራይብ ክትገብሩ ከለኹም እውን እታ ናይ ደወል ምልክት ኣይትረስዕዋ ኢኹም፣ ተጻዕንዋ። ምኽንያቱ ቪድዮ ዝለኣኽክዎ ግዜ ክበጽሐኩም ምእንቲ። ሼር ግበርዎ፣ ኮመንት እውን ጸሓፍሉ ኢኹም። የቐንየለይ።